ሰላም ሰላም ሽኮሪናታተይ፣ ኣብ ዘለኹምዎ ሰላምን ጥዕናን ይምነየልኩም። ሎማዓንቲ ኣዝዩ ዘሐጉስ ብስራት ሒዘልኩም መፅየ ዘለኹ። ብስራተይ ከዓ ቀንዴል ፊልም ፕሮዳክሽን ንዓኹም ንምሕጓስ ሙሉእ ምድላዉ ኣፃፊፉ መፂኩም ኣሎ። እቲ ፍቕሪ ተኣሳሲረላ። ቀንዴል ፊልም ፕሮዳክሽን መን ኢልኩም ከይትሓስቡ ትፈልጦ ዲኹም? ደሓን ኣይትጨነቑ፣ ኣነ ክነግረኩም እየ። ቀንዴል ፊልም ፕሮዳክሽን ማለት ናተይ ናይ መርዓይ ከምኡውን ናይ ጥምቀተይ ዝበዝሐ ስእልታተይ ዝስእለኒ እውን እሱ እዩ። ኣነ ድማ ኣባይ ርእየ ስለ ዝዓገብኩ ንዓኹም ሪከመንድ ክገብረኩም መፅየ ኣለኹ። ብዝያዳ ከዓ ነቶም ውራይ ትሓስቡ ዘለኹም፣ ማለት መርዓ፣ ሕፀ፣ ዝተፈላለዩ ፕሮግራም ትሓስቡ ዘለኹም፣ ቀንዴል ፊልም ፕሮዳክሽን ይኹን ምርጫኹም። ዓበይቲ ፊልምታት ከምኡ እውን ደርፍታት ምስ ዓበይቲ ብሉፃትን ኣርቲስት ዝሰርሐ ፕሮዳክሽን እዩ። ኣብዚ ሕጂ ሰዓት ከዓ ኣብ ኣዲስ ኣበባ ንዓና ርኢኹም ኢኹም ኩሕልሕል ኣቢሉ ስእለና ኣሎ። ከምኡ ናትና ፅቡቕ ስእልታት ክትስኣሉ ምስ ትደልዩ ቀንዴል ፊልም ፕሮዳክሽን ይኹን ምርጫኹም። እንታይ እስከ ዘሐጉሰካ ናይዞም ፊልም ፕሮዳክሽን? መርዓ ሓሲብካ ተመፂኻዮም ሲ ይምኽሩኻ እዮም። ከም ኣዳራሽ፣ ዲኮር፣ ሜካፕ፣ ቬሎ ማለት ኮታስ ነታ መርዓ ዘድልያ ነገራት ካብኦም ሓበሬታ ክትረኽቡ ትኽእሉ ኢኹም ወይ ባዕሎም ከዳልውልኩም ይኽእሉ እዮም። ምርጫኹም ቀንዴል ፊልም ፕሮዳክሽን ጥራይ ይኹን። እሱ ጥራይ ኣይኮነን፣ ዋላ ኣብ ካናዳ ከዓ ብራንች ከፊቶምልና ኣለዉ። ተቐማጦ ካናዳ ከዓ ቀንዴል ፊልም ፕሮዳክሽን ይኹን ምርጫኹም። በዚ ኣብ ታሕቲ ዝገድፈልኩም ኣድረስ ኣብ ካናዳ ከምኡ እውን ኣብ ኣዲስ ኣበባ ዘለኹም ኮንታክት ግበሩና። ብኣገልግሎትና ከም ትዓግቡ ከዓ ኣይንጠራጠርን ኢና። ብልቢ እየ ዝፈትወኩም። Thank you. Bye bye.